ኮሚሽን ሃገራዊ ዘተ ዝሓለፉ ዘይምርድዳኣት ብምኽክር ተፈቲሖም ሓበራዊ ሃገር ንምህናፅ ዘኽእል ሓዱሽ ምዕራፍ ንምኽፋት ቁልፊ ጉዳይ ከም ዝኾነ ምሁራን ገሊፆም። ንኢትዮጵያ ሰላምን መጻኢ ዕድልን ወሳኒ ከም ዝኾነ ዝተኣመነሉ እዚ ሃገራዊ ዘተ ኢትዮጵያውያን ዝተዋሃቦም ዓብዪ ዕድል ንክጥቀምሉ ጻውዒት ኣቕሪቦም። ኢትዮጵያ ኣብ ዝሓለፉ ዓመታት እናወገነቶ ዝጸንሐት ኸይዲ ሃገራዊ ዘተ ሕዚ ናብ መወዳእትኡን ወሳኒ ምዕራፍን ተሳጊራ እያ ክብሉ እውን ወሲኾም ሓቢሮም እዮም። ኮሚሽን ሃገራዊ ዘተ ኢትዮጵያ ካብ ዝጣየሽ እዋን ጀሚሩ ኣብ ምትእኻብ ኣጀንዳን ምፍላይ ተሳተፍትን ሰፋሕቲ ስራሕቲ እናወገነ ጸኒሑ እዩ። ኣባል ቤት ምኽሪ ወከልቲ ህዝብን ኣማኻሪ ኮሚሽን ሃገራዊ ዘተን ዶክተር መብራህቱ ኣለሙ ከም ዝበልዎ ድማ እቲ ሃገራዊ ዘተ ንኢትዮጵያውያን ዝተዋሃበ ዓብዪ ዕድል ከም ዝኾነ ሓቢሮም። ኩሎም ዜጋታት ኣጀንዳኦም ኣቕሪቦም ንምክርኻር እቲ ከይዲ ክፍቲ ከም ዝኾነ ድሕሪ ምሕባር ኩሉ ወገን እዚ ዓብዪ ዕድል ሰላም ብዝግባእ ክጥቀመሉ ኣገንዚቦም። ይህንን እድል መጠቀም ያስፈልጋል። እዚ ዕድል ክንጥቀመሉ ይግባእ። ዓብዪ ዕድል እዩ ተዋሂቡና ዘሎ። ዘለውና ዘይምርድዳኣት፣ ዘየሰማምዑና ነገራት ብዝርርብ እንፈትሐሎም ጉዳያት እዮም። እንሕብኦም ጉዳያት ኣይኮኑን። የምንደብቀው ነገር አይደለም። ኣብ ዩኒቨርሲቲ ፐብሊክ ሰርቪስ ኢትዮጵያ ምሁር ዓለም ለኸ ርክብ ዲፕሎማሲ እንዳለ ንጉሴ ብወገኖም እቲ ሃገራዊ ዘተ ልዕሊ ጥይትን ብዝኾነ ይኹን መሳርሕን ዓብዪ ፋይዳን ጉልበትን ዘለዎ ከይዲ ከም ዝኾነ ረዲኦም። ኣብ ዝተፈላለዩ ክፋላት እዚ ሃገርን ኣዲስ ኣበባን እናተኻየደ ዝጸንሐ ዘተ ቅድመ ምድላው ዘርአይዎ ምቅርራብ ቀሊል ዘይበሃል ውፅኢትን ምብርትታዕን እዩ ኢሎም። እቲ ጉዳይ ኢትዮጵያውያን ሓበራዊ ኣጀንዳን ሓላፍነት ውልቀን ከም ዝኾነ ብምግላጽ፣ እዚ ብብዙሓት ዓመታት ጻዕሪ ዝርከብ ዓብዪ ዕድል ከም ዝኾነ ኩሉ ወገን ብዝግባእ ተረዲኡ ንክጥቀመሉ ጻውዒት ኣቕሪቦም። በተለያዩ የሀገሪቷ ክልሎች በመዲናውም ጨምሮ ማለት ነው ሲካሄድ ነበር። ኣብ ዝተፈላለዩ ክልላት እዛ ሃገር ኣዲስ ኣበባን ሓዊሱ እናተኻየደ ዝጸንሐ ዘተ ዘምጽኦ ምቅርራብን ፍቕርን ቀሊል ዝበሃል ኣይኮነን። ጉልበትን ምብርታዕን ኮይኑዋ እዩ ነዛ ሃገር። በብሰዓቱ ዘይምርዳእ ስለ ዝነበሩ፣ ተሓሲቦም ዝተሰርሑ እውን ስለ ዝኾኑ፣ እዞም ጸገማት እዚኦም ብዘተ እዮም ክምለሱ ዝኽእሉ። ምኽንያቱ ኣብ ኣእምሮ እዮም ተሰሪሑ። እቲ ኣብ ኣእምሮ ዝተሰርሐ ተመሊሱ በቲ መንገዲ እዩ ዝምለስ። ነዚ እዩ እቲ ዘተ ካብ ጥይት ንላዕሊ እዩ ዝተብሃለ። ስለ ዝኾነ በዚ መልክዕ ኸይድና ሕዚ ትካላዊ ቅርጺ ሒዙልና እዩ። ነዚ ድማ ካብዚ ሃገራዊ ዘተ ንረኽቦም ብርክት ዝበሉ ንኢትዮጵያ ንቕድሚት ዘሰግሙ ሓሳባት ክህልው እዮም። እዚ እንትመሓይሽ ኣብ ሕገ መንግስቲ ክካተት እዩ፣ ኣብ ውሽጢ ፖሊሲ እውን ክካተት እዩ። እቶም ዝተረፉ ድማ ንመጽናዕቲ ክኾኑ እዮም ማለት እዩ። እዚ ጉዳይ ሃገራዊ ጉዳይ እዩ፣ ናተይ ጉዳይ እዩ፣ ንቕድሚት ዝስጎመሉ ጉዳይ እዩ ኢሉ እቲ ጉዳይ ብዝግባእ ምርዳእ የድሊ እዩ። ዓብዪ ጉዳይ እዩ፣ ብብዙሕ ዓመታት ዝርከብ እዩ። ብዙሕ እኮ ተባሂሉ እዩ ቅድሚ ሕዚ፣ ግን ሓቂ ኣይነበረን። ሓቂ ቀሪቡ እዩ። ብዙ እኮ ተብሏል ከዚህ በፊት፣ ግን እውነት አልነበረም። አሁን ቀርቧል።